Hej och välkomna till dagens lektion. Det här är Hager. Idag ska vi behöva prata om jul- och vinterordsmeningar som är viktigt att kunna, speciellt under jul- och vinterperioden. Men innan vi går vidare så vill jag jättegärna säga god fortsättning och gott nytt år. Salamat kamik en nihum mesahum zallahu hagare. Abzna ilum ma'ant inu gabra o ilum ma'annari utmerti. Bza'aba abshwadan lumura zuhunu abgizye kremtin, abgizye awda amet o ilumad Christmas gizye ዝግበሩ ንጥፈታትን ምስኡ ተኣሳሲሩ ዝኸይድ ንስቲናይ ሽወለን ሕብረተሰብ ወይ ድማ ባህሊ ዝኸይድ ቃላትን ኣብ ግዜ ክሪስማስ ዝግበሩ ንጥፈታትን ንኦም ኢና ክንርኢ ብትግርኛን ብሽወለንን እንዳገበርና ድማ ትምህርታት ወይ ድማ ገለ ትምህርቲ ክህብ ክፍትን እየ ቅድሚ ናብቲ መደብ ምኻደይ ግን ንኩላትኩም ርሑስ ኣውደ ዓመት ርሑስ ሓዱሽ ዓመት ይምነየልኩም። Advents ljusstake. Shemana i lidet. Julstjärna. Zidma kohop nai lidet. Malet. Pepparkakor. Ez dimani ab biskotti wid mahbisto khoyno ab hagere shwaden ab gize liddet bibizhi zutur zkhone aynet biskotti. Vi bakar pepparkakor til jul. Ez dimani ab nahna ez pepparkakor wid mah biskotti ab gize liddet nitqamollo nserh alena wid mani ngebra alena malati. Jultomten. Abbo nei liddet, weid ma babba natale. Julgran. Tsahdi nei liddet. Julkulur. Zirmani. ጽሕዲ ኣብ ንሽልመሉ እዋን እንጥቀመሉ እዩ ከምዚ ኣብ ንሪኦ ዘለና ስእሊ ማለት እዩ ክህሉር ናይ ብዙሒ ማለት እዩ ብዙሕ ክኸውን ከሎ ማለት እዩ ደር ክራንስ እዚ ድማኒ ኣብ ግዜ ልደት ኣብ ማዕጾናትና እንንጠልጥሎ ዓይነት ሽልማት እዩ ማለት እዩ ዩስ ስሊንጉር እዚ ድማኒ ሽልማት ወይ ድማኒ መብራህቲ ናይ ብኤሌክትሪክ ክኸውን ይኽእል ወይ መብራህቲ ዘብለጭልጭ ዘለዎ እንገብሮ ገመድ ናይ ኤሌክትሪክ ክኸውን ይኽእል ስነ ጉባር እዚኦም ድማኒ ኣብ ግዜ በረድ ክኸውን ከሎ ብግዜ ክረምቲ ክኸውን ከሎ ቪንተር ክኸውን ከሎ እንጥቀመ ህፃናት ይኹኑ ወይ እውን ዓበይቲ ይኹኑ ብመልክዕ ሰብ ገይሮም ብበረድ ገይሮም ዝሰርሕዎ ማለት እዩ ኣብ ሃገረ ሽወረን ድማኒ ብፍላይ ኣብ ግዜ ከባቢ ልደትን ከምኡ ድማ ኣብ ቪንተር ዝኾነሉ እዋን ኣዝዩ ልሙድ ወይ እውን ባህላዊ እዩ ፑልካ ሃን ኦወክር ፑልካ እዚ ፑልካ ዝበሃል ከዓኒ እዚ ኣብዚ ስእሊ ንሪኦ ዘለና እዚ ህፃን ሸታሕታሕ ዝብለሉ ኣብ ግዜ ናይ በረድ ግዜ መፃወት እዩ ስለዚ ሃን ኦወክር ፑልካ እንድሕር ኢልና እዚ ንሱ ዝኸዶ ዘሎ እዚ ሸተት ምባል ማለት እዩ ኣብ ግዜ በረድ ንዕኡ እሱ ሸተት ይብል ኣሎ ማለት እዩ ፑልካ ከዓኒ እዚ ንሱ ተጠቂምሉ ዘሎ ዓይነት መሳርሒ ማለት እዩ ብኡ ምኻድ ማለት እዩ ፑልካ ምግባር ማለት እዩ ስክሪስኩር ኺዱር ያ ወክር ኺዱር
jag åker skidor. Skidor du man är lika kan jag säga när jag säger att det är vinter och man krönti. እንገብረው ንጥፈትዩ ልክ ከምዛ አብዝን ስል ንሪኦ ዘለና ድማኒ ብመሳርሒ ጌርና ልክን ኣብ ንኸደሉ እዋን በረዳ ብሸተት ኣብ ንብለሉ እዋን እንጥቀመሉ ቃል ማለት እዩ ኺድ ስታቫር ኺድ ስታቫር ኦደ ሃረ ኖንቲንግ ሶም የልፐ ድመ ባላንሰን እዚ ከዓ ናትካ ባላንስ ክትሕሉ ዝጠቕመካ ልክዕ ከምቲ ኣብ ኢዳ ሒዛቶ ዘላ ክዱር ኣብ ንኸደሉ እዋን ባላንስካ ንክትሕሉ ዝጠቕመካ መሳርሒ እዩ ኺድ ባካር ኺድ ባካር እዚ ድማኒ እዚ ኺድ ባካር ዝበሃል ድማኒ ዓቐበን ቁልቁሎትን ናይ ኺዱር ኣብ ንገብረሉ እዋን እዩ ማለት እዩ ወይ ድማ ዓቐምን ቁልቁሎትን ናይ ኺዱር እዩ ማለት እዩ ዩል ክላፕ ዩል ክላፕ እዚ ድማ ህያብ ናይ ልደት ማለት እዩ ያስካ ሻፓ ዩል ክላፕ ፓሪሞሮን ፅባሕ ህያብ ናይ ልደት ክገዝእ እየ ንብል ኸልና ኣብነት ማለት እዩ ሽፍያደ ደሰምበር ዩል ኣፍቶን ሽፍያደ ደሰምበር ዩል ኣፍቶን እዚ ዕለት 24 ዲሰምበር ድማኒ ኣብ ሃገረ ሸወዳን ዩል ኣፍቶን ተባሂሉ ፅዋዕ እዚ ድማ ድሮ ናይ ኣውደ ዓመት ወይ ድማ ናይ ልደት ማለት እዩ ኣብዚ እዋን እዚ ድማኒ መብዛሕትኡ ሸወደናውያን እቲ በዓል ሽዑ የብዕልዎ ማለት እዩ ህያብ ይለዋወጡ ካብ ሽዑ ድማ እቲ በዓል ይጅምሩ ማለት እዩ ትረቲ ፈሽታ ዲሰምበር ኒኦሽ ኣፍቶን ትረቲ ፈሽታ ዲሰምበር ኒኦሽ ኣፍቶን እዚ ዕለ 31 ዲሰምበር ድማ ኒኦሽ ኣፍቶን ተባሂሉ ይፅዋዕ ማለት እዩ እዚ ድማ ንሓድሽ ዓመት ወይ ድማ ንዕለት ሓደ መዓልቲ ቅድሚያ ማለት እዩ ድሮ ሓድሽ ዓመት ማለት እዩ ሽዑ ድማ ልክዕ ከምቲ ኣብ ሃገርና እውን ሽዑ ሰብ የብዕሎ ማለት እዩ ስለዚ እታ መዓልቲ ኒኦሽ ኣፍቶን ድሮ ማለት እዩ እቲ ኒኦሽ ኣፍቶን ከም ድሮ ጌርካ ሓሰቦ ልክዕ ከም ተቐዲምና ዝረአና ዩል ኣፍቶን ከምኡ ድማ ኒኦሽ ኣፍቶን ድሮ ውደ ዓመትን ድሮ ሓድሽ ዓመትን ኢልና ፀኒሕና ማለት እዩ እዚኣ እዛ 31 ዲሰምበር ዕለት 31 ግን ኒኦሽ ኣፍቶን ማለት እዩ ኒኦሽ ለፍተ መብፅዓ ሓድሽ ዓመት ኣብዚ ድማ ገለ ካብቶም ልሙዳት ዝኾኑ ሰባት ኣብ ሓድሽ ዓመት መብፅዓ ዝኣትዎም ክንርኢ ኢና ያስካ ስልዮ ተረበካ ሽጋራ ምትካኽ ከቋርፆ እየ ያስካ በርያ ትራና እንቅስቃሲ ኣካላት ወይ ድማ ትራኒንግ ክጅምር እየ ያስካ ስልዮ ተድሪካ ኣልኮል ኣልኮላዊ መስተ ምስታይ ከቋርፆ እየ እዚ ድማ ካብቶም ኣዝዮም ልሙዳት ዝኾኑ ሰባት ኣብ ሓድሽ ዓመት ዝኣትዎ መብፅዕታት እዩ እዚ ድማ እንታይ ተባሂሉ ይፅዋዕ ኒኦሽ ለፍተ ወይ ድማ መብፅዓ ናይ ሓድሽ ዓመት ቫሆ ድፍር ኒኦሽ ለፍተ ኣብዛ ሓድሽ ዓመት እንታይ መብፅዕ ኣለካ ኣብዚ ከንሪኦ ፀንሕና ኣሎም ማዓንቲ ብዛዕባ ዩል ከምኡ ውን ኒት ወር ከምኡ ድማ ቪንተር ካብ ምስኡ ምትእሳራት ዘለዎ ቃላት ኢና ክርኢ ፀኒሕና ኣሎ ማዓንቲ ምስ ነዚ ልደታት ማለት እዩ ወይ ድማ ዘሎ ኣውደ ዓመታት ቅድሚ ምዕፃውና ግን እዛ መደብ ናይ ሎም ማዓንቲ ሓንቲ ዕዮ ክበኩም እየ እሳ ድማ እንታይ ትብል ቫሆድፈር ኒኦሽ ለፍተ ኣቐዲምና ሰለስተ ዝኾነ ኣብነት ርኢና ፀኒሕና መብፅዓ ናይ ሓድሽ ዓመት እጂ ድማ ሓሙሽተ ዝኾና ኣብ ሓድሽ ዓመት መብፅዓት ኣትወን ወይ ድማ ክገብረን ይደሊ ትብለን ነገራት ብስበንስካ ጌርካ እንድሕር ፅሒፍከዮ ደስ ንበለና ግዴታ ኣይኮነን ግን ነቲ ናይ ቋንቋ ሽወደናትካ ዝያዳ መሓገዘ ነይሩ ኣብ ንዓናኸ ደስ ንበለና ማለት እዩ እንታይ ሓድሽ እንታይ ዘለካ መደብካ ክንሪኦ ማለት እዩ ከም ሓንቲ መዘናግዒት ወይ ድማ ከምኡ ድማ
መሃሪ ነገር ኢለ ስለዝሓሰብ ኮይኹም ዝብል ዘለኹ ስለዚ ኣብቲ ኮመንት ክትፅሕፎ ትኽእል ኢኻ ሓሙሽተ ኒቆሽ ለፍተ ወይ ድማ ንመብፃ ሓድሽ ዓመት ናትካ ክትፅሕፍ ትኽእል ኢኻ ማለት እዩ ኣዕሮትካ ንሕዋትካ ወንድኩም ክትብሎም ትኽእል ኢኻ ቫሆድፈር ኒኦሽ ለፍተ ክትብሎም ትኽእል ኢኻ እንታይ ደለኩም መብፃዕ ማለት እዩ ስለዚ ርሑስ ሓብሪ ዓመት ርሑስ ሓድሽ ዓመት ንኩሉ ንኩለና ማለት እዩ ኣብ ቀፃሊ ብካልእ ክሳብ ንረኸብ ንኩላትኩም ዝተሰናዩ ምነየልኩም ኣብዚ መፅእ ዓመት ድማ ብሰላም ኣረኸበና ዓመት ሰላም ዓመት ራህዋ ዓመት ጠና ዓመት ብልፅግና ይግበረልና ብሩክ ነ